ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ናይ ፍቅሂ እናቐጸልና ኢና ዘለና። ንነዊሕ ግዜ ኣብቲ ናይ ሰላት ናይ ጠሃራ ዝብል ኣብኡ ኢና ንቕጽል ዘለና። ሎሚ እውን ካብተን ሰለዋት ጀማዓ ኮንካ ድስገዳ ወይ እውን ንበይንኻ ኮንካ እውን እንተ ደኣ ሓሊፉካ ጸኒሑ እውን ክትሰግዶ ትኽእል፣ ብዛዕባ ሰላት ልጀናኢዝ ክንርኢ ኢና ማለት እዩ። ጀናኢዝ ጠብዓን ጀምዕ ኮይኑ ጀናዛ ንሓንቲ ጀናዛ ይበሃል ማለት እዩ። ጀናዛ ወጂናዛ ፍልልይ ኣለዎ ይብሉ ዑለማ። እንተ ደኣ ጂናዛ እንተ ደኣ ኢልና እቲ ነቲ ጀናዛ ንስከመሉ ወይ ናዕሽ ንብሎ ማለት እዩ፣ ንሱ ጂናዛ ይበሃል ይብሉ። وينبغي للإنسان أن يتذكر الموت። ጠብዓን ናይ ሰላት ልጀናዛ እንተ ደኣ ክንዛረብ ኮይና፣ ወዲ ሰብ ኩላ ግዜ ወይ ነንሕድሕድና እውን ብዛዕባ ሞት ከም ዘሎ፣ ወዲ ሰብ ይዝንግዕ እዩ ካብ ሞት። እሞ ኣዱንያ መንበሪት ስለ ዘይኮነት፣ ሃንደበት እውን ሞት ክመጽእ ስለ ዝኽእል፣ ወዲ ሰብ ድማ ኩላ ግዜ ክዳለወሉ ኣለዎ። ምድላው ናይ ሞት ድማ ኣልዓመሉ ሳልሕ እዩ። ሰናይ ግብርታት፣ ጽቡቕ ግብርታት ምስራሕ፣ ከምኡ ድማ ካብቲ ሕማቕ ግብርታት ድማ ተውባ ምባል፣ ናብ ረቢ ምምላስ፣ ንኣኼራ ዝኾነካ ስንቂ ምድላው፣ ካብቲ መዛልም ናይ ደቂ ሰባት ዓመጽ ዝገበርካዮ እንተ ደኣ ኣሎ ኮይኑ ድማ ኣብ ኣዱንያ ከለኻ ክትመልስን ዓፉ ክትጠልብን እዩ ዘለካ ማለት እዩ። ጥራሕ ዓፉ በሉኒ ዘይኮነ፣ እቲ ሓቂ ናይ ሰብ ክትመልስ፣ ከምኡ ድማ ሙሳምሓ ክትጠልብ፣ እቲ ኣብ መንጎኻን ኣብ መንጎ ረብን ዘሎ ድማ ንዕኡ እውን ተውባ የድልዮ ማለት እዩ። ወሊዛሊክ ሽሩጥ ኣለዎ እቲ ተውባ እውን። ሓደ ካብቲ ሸርጢ ናቱ እንተ ደኣ ኣብ መንጎኻን ኣብ መንጎ ደቂ ሰባትን እንተ ደኣ ኮይኑ፣ ናይ ግድን እቲ ሓቂ ናይ ደቂ ሰባት ክትመልስ እዩ ዘለካ። ምኽንያቱ የውመል ቅያማ ብጀካ ኣልሓሰናት ወሰይኣት ተዘይኮይኑ፣ ንብረት ይኹን ካሊእ ነገራት ወዲ ሰብ ሒዝዎ ዝኸይድ የለን። እሞ ካብቲ ሓሰናት ናትካ፣ ካብቲ ኣጅሪ ዝሰራሕካዮ፣ ካብኡ ከይወስዱልካ እቶም ድዘለምካዮም፣ ድሓመኻዮም፣ ደበኣስካዮም፣ ኣብዚ ዱንያ እዚ ከለኻ ተውባ ኢለ እየ ኢልካ ናብ ረቢ ስብሓን ወተዓላ ተመሊስካ፣ እቲ ሕቁቅ ናይ ደቂ ሰባት ድወሰድካዮ እንተሎ እውን ክትመልስ ናይ ግድን እዩ። እዚ እቲ እስትዕዳድ ወይ ምድላው ንሞት ዝበሃል ማለት እዩ። ከምኡ እውን ካብቲ ቅድሚ ሰላተል ጀናዛ ምእታውና ዑለማ ድዝክርዎ እውን፣ ወዩሰኑ ዕያደተል መሪድ ይብሉ፣ ንዝሓመመ ክትበጽሕ፣ ከምኡ እውን ወስያ ክትገድፍ፣ ኣብ ሰከራትል ሞት ዘለዉ እውን ክትሪኦም እንከለኻ ብላኢላሃ ኢለላህ ከተዘክሮምን፣ ከምኡ እውን ኣብ ቅድሜኻ እንተ ደኣ ሞይቱ እውን ሰብ፣ ማለት ተቕሚድ ኣልዓይነይን ክትገብረሉ፣ ዓይኑ ክትሽፍነሉን፣ ከምኡ እውን ነቲ ሰላተል ጀናዛ ዝግባእ ድማ ክትቀላጠፍን፣ እዚ ካብቲ ምስ ሰላተል ጀናኢዝ ድዝከር ማለት እዩ። ጠብዓን ምስ ሰላተል ጀናዛ እውን ድዝክርዎ ኣብቲ ናይ ኣብዋብ ናይ ፍቅሂ፣ እንተ ደኣ ሰብ ሞይቱ ካብዚ ዱንያ እዚ ክፋኖ ከሎ፣ ቁስል ኣሎ፣ ቁስል ልመይት ዋጅብ እዩ። ሓፂብካ ከፊንካ ኢኻ ተፋንዎ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ሓደ ኣብ ኢሕራም ዝነበረ ኣብ ሓጅ ወይ ኣብ ዑምራ እንከሎ፣ ሙሕሪም እንከሎ፣ እታ ግመል ናቱ ደፊኣቶ ወይ ረጊጻቶ ሞይቱ። ብድሕሪኡ ነቢ ዓለይሂ ሰላቱ ወሰላም እንታይ ኢሎም? "ገሲሉሁ ኣው እግሲሉሁ ቢማኢን ወሲድር" ኢሎም። ማይን ስድር ጌርኩም ሕጸብዎ ኢሎም። ከምኡ እውን ቀውሉሁ ሰለላሁ ዓለይሂ ወሰለም ፊ እብነቲሂ ዘይነብ ረዲየላሁ ዓንሃ፣ ጓሎም ዘይነብ ምስ ሞተት እውን ኣነቢ ዓለይሂ ሰላቱ ወሰላም ነተን ደሓጽባኣ ዝነበራ ወይ እንታይ ኢሎመን ነተን ምስኣ ዝነበራ፣ "እቕሲልናሃ ሰላሰን ኣው ኸምሰን ኣው ሰብዓ፣ ሰለስተ ወይ ሓሙሽተ ወይ ሸውዓተ ግዜ ሕጸባኣ ኢኽን።" ካብዚ እንታይ ይብሉ ዑለማ? ዓላ ሓሰብ እቲ ጀናዛ እንተ ደኣ ሰለስተ ግዜ ሓጺብካዮ ድጸሪ ኮይኑ ወይ ትውስኸሉ ስጋብ ሓሙሽተ ሸውዓተ ግዜ ይብሉ። ወሁወ ፈርዱ ኪፋየቲን እጅማዓን። ገለ ሰባት እንተ ደኣ ነቲ ዝሞተ ሰብ ይሓጽብዎ ኣለዉ ኮይኖም ፈርዲ ክፋያ እዩ። ከመይ ጌርካ እዩ እቲ ጀናዛ ድሕጸብ? እቲ ኣገባቡ ከምቲ ዑለማእ ድጠቕስዎ ኣብ ብዙሕ ቦታታት እውን መሻይኽ እውን እቲ ኣገባቡን እንታይ ከተማልእ ከም ዘለካን ይጠቕስዎ እዮም። እቲ ኣገዳሲ ግን እቲ ድሓጽብ ሰብ ኣማና ዘለዎ፣ ፍልጠት ዘለዎ ክኸውን እቲ ዝበለጸ እዩ ማለት እዩ። እቲ ንዝሞተ ድሓጽብ እውን እንተ ደኣ ወስያ ገዲፉ ኮይኑ እቲ ዝሞተ ወስይኡ በታ ዝበላ እቲ ክሓጽበኒ እገለ ተይሉ ይሓጽቦ ማለት እዩ። ወይ ድማ ኣልኣቅረብ ፈልኣቅረብ፣ እቶም ቀረባ ቤተሰቡ ዝኾኑ እንተ ደኣ ፍልጠት ክእለት ኣለዎም ኮይኑ ድማ ንሳቶም ይሓጽብዎ ማለት እዮም። እቲ ኣገባቡ ከመይ ጌርካ እዩ ድሕጸብ? ኣብቲ ኣብ ዝተፈላለየ እዋናት በቶም መሻይኽ ዝወሃብ ንዕኡ እንዳሰማዕናን እንዳፈለጥናን ከምኡ ድማ ሞት ኣብ ድበዝሓሉ እውን ድሓጽቡ ሰባት እውን ክህልዉና፣ ከፈን ከመይ ጌርካ እዩ ዝግበር እውን፣ ከምኡ እውን ነቲ መሕጸቢ ዘድሊ ነገራት ካፉር ድዩ ስድር ድዩ ከተዳሉ እዚ እቲ ዝበለጸ እዩ ማለት እዩ። እምበኣር መን እዩ ኩላ ግዜ ክሓጽብ ዘለዎ ንዝብል፣ የተወላ ቁስሉ ልመይት መን ሁወ ኣዕረፉ ብሱነት ልቁስል። እቲ ሱና ናይ ረሱል ዓለይሂ ሰላቱ ወሰላም ዝበልዎ ኣገባብ ዝፈልጥ ዝኾነ፣ ሲቃት ዝኾኑ፣ እሙናት ዝኾኑ፣ እቲ መይት ሕጂ ካብ ኣዱንያ ተፈልዩ መስቱር ዝነበረ፣ ሕጂ ተቐሊዑ፣ ንስኻ ክትሓጽቦ እንከለኻ፣ እዚ እቶም እሙናት ዝኾኑ ክሓጽብዎ ኣለዎም። ጠብዓን ኩላ ግዜ ጥንቃቐ የድሊ፣ ዓውርኡ ክትሽፍኖ ኣለካ። መጀመርያ ቅድሚ ክዳኑ ከየውጽኻ ከለኻ እውን ኣብ ከባቢ ሕፍረቱ ክትሽፍኖ እዩ ዘለካ ማለት እዩ። ዓውራ ክትርኢ የብልካን። ከምኡ ድማኒ ኣማና ክህልወካ ኣለዎ ማለት እዩ። ከምኡ እውን ካብቶም ደይሕጸቡ ከም ዘለዎ ዝቕበሩ ድማኒ ሹሃዳ እዮም። ሸሂድ እንተ ደኣ ኮይኑ፣ ኣብ ሸሂድ ኣልማዕረካ ዝሞተ እንተ ደኣ ኮይኑ፣ ኣይሕጸብን እዩ፣ ብደለዎ እዩ ዝቕበር። ሊላህ ኢሉ፣ ምእንቲ ዲኑ ኢሉ ዝሞተ ሰብ፣ የውመል ቅያማ ድማኒ ከምታ ዘለዋ፣ ከምቲ ሊላህ ኢሉ ሸሃዳ ረኺብዎ ደሎ፣ ከምኡ ኢሉ እዩ ድትስእ። ወሊዛሊከ ነቢ ዓለይሂ ሰላቱ ወሰላም፣ ሹሃዳእ ናይ ማዕረካ ዝነበሩ፣ ብፍላይ ኣብ ኡሑድ እንታይ ኢሎም? ኣመረ ቢቀትላ ኡሑድ ኣን ዩድፈኑ ፊ ሲያቢሂም፣ ከምታ ዘለዋ ብኽዳኖም ቀበርዎም ኢሎም። ወለም ዩገሰሉ ወለም ዩሰላ ዓለይሂም እውን ዝብል ኣሎ። ኣብ ገለገለ ዑለማ ይስገዶም ይብሉ፣ ገሊኦም ድማ ካላስ ሸሂድ እዚ እቲ ዝለዓለ ህይወቱ ምእንቲ ዲን ዘሕለፈ ስለ ዝኾነ፣ ረብል ዓለሚን ምስታ ኣወል ክመውት እንከሎ ዘንቡ ኩሉ እዩ ዘቕፍረሉ። ወከዛሊክ ላ ዩሰላ ዝብሉ እውን ኣለዉ፣ ወላ ዩከፈን፣ بل يدفن بثيابه كما في الحديث፣ ከምቲ ብሓዲስ ትብሎ ከምታ ዘለዋ እዩ ሸሂድ ዝቕበር ማለት እዩ። ጠብዓን ካብቲ ናይ ኣሕካም ናይ ጀናኢዝ እውን ኣሰቕጥ ዝበሃል ኣለና። ሰቕጥ ማለት ገና 4 ወርሒ ጥራሕ ምስ መልአ ዝመውት ወይ ሞይቱ ዝውለድ ቆልዓ፣ ነዚ ድማኒ እንተ ደኣ 4 ወርሒ ዝመልአ እንተ ደኣ ኮይኑ ትሓጽቦን ትክፍኖን ማለት እዩ። ويصلى عليه صلاة الجنازة እውን ይስገደሉ ማለት እዩ። በስ ድሕሪ 40 ወይ 4 ወርሒ ዝመልአ እንተ ደኣ ኮይኑ። تكفين الميت ዋጅብ እዩ። ንዝሞተ ከፈን ክትክፍኖ እዚ ሓደ ካብቲ ዋጅባት እዩ። لقوله صلى الله عليه وسلم في المحرم፣ النبي عليه الصلاة والسلام ነቲ ኣብ ኢሕራም ከሎ ዝሞተ፣ وقصته راحلته وكفنوه في ثوبين ኢሎም። إذن كفنوه ካብ በሉ ከፈን፣ ያኒ ግቡእ ጌርካ ከፊንካ ኢኻ ትቐብሮ ማለት እዩ። والواجب ستر جميع البدن፣ ብምሉእ ኣካላቱ ክስተር እዩ ዘለዎ ዝሞተ። فإن لم يوجد إلا ثوب قصير፣ ምናልባሽ ኣብ ገለገለ እዋናት ከምኡ እውን ኣብ ግዜ ሰሓባ እውን ዘጋጠመ ነይሩ። ከፈን ኣብ ዝስእንሉ ኣብ ዝወሓደሎም ግዜ ድማኒ እንተ ደኣ ሓጺር እውን ኮይኑ ብወገን ናብ ርእሱ ዘሎ ሸፊንካ ኣብ እግሩ እንታይ ገይሮምሉ ግዜ ሰሓባ ኢዝኺር ዝተባሃለ ጥዑም ጨና ዝነበሮ ወይ ድማኒ ቆጽሊ እዩ፣ ብኡ ገይሮም ሸፊኖሞ እግሩ ማለት እዮም። ብላዕሊ ከፊኖሞ። ولذلك እንታይ ይብል ኸባብ في قصة تكفين ሙስዓብ ብን ዑሜር፣ ካብቶም ዓበይቲ ሰሓባ ሙስዓብ ብን ዑሜር ሸባብ ከሎ ዝሞተ ማለት እዩ። እንታይ ይብሉ? فأمرنا النبي صلى الله عليه وسلم፣ ምስ ሞተ ሙስዓብ ብን ዑሜር ነቢ عليه الصلاة والسلام ኣዚዞምና أن نغطي رأسه وأن نجعل على رجليه من الإذخر። ምኽንያቱ ውሒድዎም ከፈን፣ ከፈናት ኣይነበረን፣ ጸገማት ነይርዎም። በሉ ብወገን ርእሱ ደሎ ሸፍንዎ እሞ ኣብ እግሩ ድማ ኢዝኺር ቆጽሊ ግበሩሉ ኢኹም ኢሎም። ጠብዓን ኣብ ኢሕራም እንተ ደኣ ኣሎ ኮይኑ፣ ሙሕሪም እንከሎ እንተ ደኣ ሞይቱ፣ لا يغطى رأس المحرم፣ ርእሱ ኣይትሽፍኖን ኢኻ እንተ ደኣ ኣብ ዑምራ ወይ ኣብ ሓጅ ከሎ ምስ ኢሕራሙ እንከሎ እንተ ደኣ ሞይቱ፣ ኢሕራሙ ወይ ዑምርኡ ከይወድአ ወይ ሓጅ ከይወድአ እንተ ደኣ ኮይኑ፣ ርእሱ ኣይሽፈንን እዩ። ከምታ ኣብ ኢሕራም ወዲ ተባዕታይ ርእሱ ደይሽፈን ማለት እዩ። ولا تخمروا رأسه ኢሎም ነቢ عليه الصلاة والسلام። እቲ ከፈን እንታይ ክኸውን ኣለዎ? ርጉድ ዝበለ ክኸውን ከሎ፣ لا يصف البشرة፣ ውሽጢ ነፍሱ ዘየርኢ ዝኾነ ድሽፍን ክኸውን፣ እዚ እቲ ዝበለጸ ማለት እዩ። طبعا يكون من قطن ድብሉ ኣለዉ። ቁጥን ክኸውን ከሎ ከምዚ ኮቶን ዓይነት ንብሎ ማለት እዩ። ከምኡ ክኸውን ከሎ እቲ ዝበለጸ ማለት እዩ። والسنة تكفين الرجل في ثلاثة لفائف፣ ወዲ ተባዕታይ እንተ ደኣ ኮይኑ ሰለስተ ከፈን ኣለዎ ማለት እዩ። بيض من قطن፣ ጻዕዳ እዩ ኸዓ እቲ ዝበለጸ ከፈን። ኩለን ሰለስቲኤን ኣንጺፍካ በብሓደ እንዳገበርካ፣ ንየማንን ንጸጋምን እናማላእካ፣ ከምቲ ግቡእ ሱና ኣብ ሓዲስ ደሎ ጌርካ ትክፍኖ ማለት እዩ። ولذلك سيدتنا عائشة رضي الله عنها وأرضاها እንታይ ይብላ? كفن رسول الله صلى الله عليه وسلم في ثلاث أثواب بيض سحلية جدد يمانية። ነቢ عليه الصلاة والسلام ምስ ሞቱ ብሰለስተ ጸዓዱ፣ ካብ የመን ድመጸ ሓድሽ ከፈን ገይሮም ሰለስተ ብሰለስተ ከፈን ከፊኖሞ ይብላ። ليس فيها قميص ولا عمامة፣ ከም ቀምሽ ዓረብ ወይ ድማኒ ከም ዕማመት ዝኣመሰለ ኣይግበረሉን እዩ። እንተ ደኣ أدرج فيها إدراجا፣ ብኡ ጥራሕ ጌርካ ኢኻ ትጠቕልሎ ማለት እዩ። ولقوله صلى الله عليه وسلم፣ ነቢይና ሙሐመድ عليه الصلاة والسلام እውን ብዛዕባ ናይ ከፈን እንታይ ኢሎም? ألبسوا من ثيابكم البياض فإنها من خير ثيابكم وكفنوا فيها موتاكم ዝብል ኣሎ። ጻዕዳ ኩላ ግዜ ፍቱው እዩ ክትለብሶ፣ ከምኡ ድማ ንምውታትኩም ድማ ብጻዕዳ ጌርኩም ከፍንዎም ኢሎም ኣነቢ ዓለይሂ ሰላቱ ወሰላም። ጠብዓን ጓል ኣንስተይቲ ተኾይና ግን ኢዛር ወኺማር ወቀሚስ ወሊፋፈቴን ይውሰኸላ ማለት እዩ። ርእሳ ትሽፍናሉን ከምኡ ድማ ቀሚስ ድማ ይግበረላ ማለት እዩ። ወሰቢ ቆልዓ እንተ ደኣ ኮይኑ ድማ ፊ ሰውቢን ዋሕድ፣ ሓንቲ ከፈን ተኣኽሎ እያ ንእሽተይ ተኾይኑ ማለት እዩ። ሰለስተ እውን ግበረሉ እዩ፣ እንተ ደኣ ሰለስተ ግበረሉ ተባሂሉ እውን እንተ ደኣ ኣሎ ኮይኑ እቲ ከፈን እውን ይከኣል እዩ ማለት እዩ። እምበኣር ድሕሪ ምሕጻብ እውን ከፈን ምስ ተከፈነ ድማ ምዉት፣ ሰላተል ጀናዛ ይስገደሉ ማለት እዩ። ወህያ ፈርዱ ኪፋያ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ሰሉ ዓላ ሳሒብኩም ኢሎም፣ ነዚ ድሞተ ስገዱሉ ኢኹም ኢሎም ኣነቢ ዓለይሂ ሰላቱ ወሰላም። ከምኡ እውን ኣነቢ ዓለይሂ ሰላቱ ወሰላም ነጃሺ ምስ ሞቱ፣ ኢነ ኣኸን ለኩም ቀድ ማት ፈቁሙ ፈሰሉ ዓለይሂ ኢሎም ሰላተል ጋኢብ ንነጃሺ ነቢ ዓለይሂ ሰላቱ ወሰላም ሰጊዶምሉ ማለት እዮም። ኢዘን ሰላተል ጀናዛ ሲፋ ኣገባብ ኣለዎ። ሰላተል ጀናዛ ክትሰግድ እንከለኻ፣ ሓደ ካብቲ ኣርካን ናቱ ቅያም፣ ሰጋዳይ ዝኾነ ኩሉ ደው ኢሉ እዩ ዝሰግድ ማለት እዩ። ሊኣነሃ ሰላቱን ዋጅብ ኣልቅያሙ ፊሃ ከልመፍሩድ። ሰላት ክትሰግድ እንከለኻ ደው ኢልካ እዩ ትስገድ፣ ደው ኢልካ ትሰግድ። ኣርባዕተ ተክቢራት ኣለዎ ማለት እዩ። ብዙሕ ሪዋያታት ኣሎ። ሓንቲ ካብተን ሲፈት ሰላት ኣርባዕተ ተክቢር ኣለዋ። ወሊዛሊከ ነቢ ዓለይሂ ሰላቱ ወሰላም ከበረ ዓለ ነጃሺ ኣርበዓን ዝብል ኣሎ። ኣብታ ቀዳመይቲ ተክቢራ ምስ ገበርካ፣ ሱረት ኣልፋቲሓ ትቐርእ ማለት እዩ። ወቂራኣት ኣልፋቲሓ፣ ሱረት ኣልፋቲሓ ትቐርእ። ከምኡ እውን ሰላት ዓለ ነቢ ኣለዋ፣ እታ ሰላት ኣልጀናዛ። ከምኡ እውን ዱዓ፣ ብድሕሪኡ ተስሊም ማለት እዩ። ፈኢዛ ሰለይቱም ዓለ ልመይት ፈኣኽሊሱ ለሁ ዱዓ ኢሎም ነቢ ዓለይሂ ሰላቱ ወሰላም። እንተ ደኣ ዝሞተ ትሰግድሉ ኣለኹም፣ ያዕኒ እኽላስ ጌርካ ሊላህ ኢልካ ዱዓ ትገብረሉ ማለት እዩ። ካብቲ ሱነን ናይ ሰላት ልጀናዛ ተክቢር ክትገብር ከለኻ ጥቓ መንኮብካ ወይ ጥቓ እዝንኻ ኢድካ ሓፍ ተብል ማለት እዩ። መዓ ኩሉ ተክቢራ፣ ኩላ ግዜ ተክቢር ክትገብር ከለኻ ኣላሁ ኣክበር እንዳበልካ ኢድካ ሓፍ ተብል። ከምኡ እውን ካብቲ ሱነን ቅድሚ ኣልፋቲሓ ኣዑዙ ቢላሂ ሚነ ሸይጣን ረጂም ኢልካ፣ ብስሚላሂ ራሕማን ራሒም ኢልካ ሱረት ኣልፋቲሓ ትቐርእ። ከምኡ እውን እታ ሰላት ሲርያኣ፣ ጃህርያ ኣይኮነን። ወላ ኣብ ለይቲ ይኹን ወላ ኣብ ቀትሪ ይኹን እንተ ደኣ ትሰግድ ኣለኻ ኮይንካ ጃህረን ኣይኮንካን ትቐርእ ማለት እዩ። እንታይ ደኣ ሲረን እዩ። ብማዕና ድምፂ ዓው ከየበለ እዩ ኢማም ዝቐርእ፣ ንስኻ እውን ኩላትካ ትሰግድ ዘለኻ እውን ዓው ከይበልካ ኢኻ ትቐርእ ማለት እዩ። ጠብዓን ወቕቱ ናይ ሰላት ልጀናዛ ምስ ተከፈነ፣ ሓጺብካ ከፊንካ ምስ ወዳእካ ብድሕሪኡ እቲ ሰላት ልጀናዛ ዝስገድ ማለት እዩ። ጠብዓን ሰላት ልጀናዛ ክትሰግድ እንከለኻ ብዙሕ ኣጅሪ እዩ ዘለዎ። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? መን ሸሂደ ልጀናዛ ሓታ ዩሰላ ዓለይሃ ፈለሁ ቂራጥ ኢሎም። ሰላት ልጀናዛ ክትሰግድ ኢልካ መጺኻ እሞ ድማ እንተ ደኣ ሰጊድካሉ ቂራጥ ደኣክል ኣጅሪ ኣለካ። ወመን ሸሂደሃ ሓታ ቱድፈን ፈለሁ ቂራጣን። ክሳብ ዝቕበር ድማ እንተ ደኣ ተጸቢኻ ቀቢርካ እውን እንተ ደኣ ኸድካ ድማ ካልኣይ ቂራጥ ኣለካ። ንረሱል ሓቲቶሞም እንታይ እዩ እዚ ቂራጥ ምስ በልዎም፣ ሚስሉ ኣልጀበለይኒ ልዓዚመይን፣ ክንዲ ጀበል ኡሑድ ወይ ድማ ክንዲ ዓበይቲ ጎቦታት ዝኸውን ኣጅሪ ኣለዎ ማለት እዩ። እቲ ሰላተል ጀናዛ ክስገድ እንከሎ ኣብ ቅድሜኻ እዩ ክህሉ ዘለዎ እቲ ዝሞተ ማለት እዩ። ከምኡ ድማ ናብ ወገን ርእሱ ቅርብ ኢሉ ኢማም ይሰግድ ማለት እዩ። ጓል ኣንስተይቲ ተኾይና ካብ ርእሳ ቁሩብ ፍንትት ኢሉ ናብ ወሰጥ ኣብ ማእከል ኮይኑ ይሰግድ ማለት እዩ። لثبوت ذلك من فعله صلى الله عليه وسلم። እዚ ኩሉ እዚ ካብ ረሱል ዓለይሂ ሰላቱ ወሰላም ዝተመሓላለፈ እዩ ማለት እዩ። ተክቢር ምስ ገበርካ፣ ሱረት ልፋቲሓ ምስ ቀራእካ፣ ከምኡውን ሰላት ዓለ ነቢ፣ اللهم صل وسلم على نبينا محمد وعلى آل محمد ኢልካ፣ ከምቲ ኣብ ሰላት እንሰግዶ እውን ልክዕ ከምኡ እውን እታ ሰላት ዓለ ነቢ ምስ ኣምጻኻ፣ ብድሕሪኡ ኣብ ራብዐይቲ ተክቢራ ወይ ኣብ ሳልሰይቲ ተክቢራ ዱዓ ትገብረሉ ማለት እዩ። ዱዓ ክትገብር ከለኻ እውን ንኹሉ اللهم اغفر لحينا وميتنا وشاهدنا وغائبنا وصغيرنا وكبيرنا وذكرنا وأنثانا، اللهم من أحييته منا فأحيه على الإسلام ومن توفيته منا فتوفه على الإيمان ድብል ዱዓ እውን እንተ ደኣ ጌርካ፣ ከምኡ እውን ካሊእ፣ ብፍላይ ኣብ ክታብ ሪያድ ሳሊሒን እውን ዘኪሮሞ ኣለዉ ኢማም ነወዊ፣ ዱዓታት ኣሎ፣ اللهم اغفر له وارحمه ዝብል፣ እዚ እውን ዱዓ ትገብረሉ ማለት እዩ። ዱዓ ወዲእካ ንየማን፣ ከምኡ ድማ ገለ ዑለማ እውን ንየማን ንጸጋምን ክልተ ተስሊም ይብሉ፣ ገለ ድማ እቲ ዋርድ ዘሎ ተስሊም ንየሚን ትገብር ይብሉ ማለት እዩ። وإن سلم تسليمتين فلا بأس፣ ክልተ ግዜ እውን ሰላመት ተገበረ እውን ጸገም የብሉን ማለት እዩ። ከምኡ እውን እንተ ደኣ ሰላት ልጀናዛ እውን ሓሊፉካ ምስ ተቐበረ ኣብቲ ቀብሩ እውን ክትሰግደሉ ትኽእል ኢኻ። ምኽንያቱ ነቢና ሙሓመድ ዓለይሂ ሰላቱ ወሰላም ሓደ እዋን ሓደ ሰብኣይ ድዩ ወይ ሰበይቲ ኣብ መስጊድ ደጸራሪ ነይሩ፣ ምስ ሰኣንዋ፣ ኣበየላ ደኣ ኢሎም ምስ ሓተቱ፣ ወላሂ ትማሊ እንድያ ሞይታ ቀቢርናያ ምስ በልዎም፣ ንምንታይ ዘይነገርኩምኒ ኢሎም ኣነቢ ዓለይሂ ሰላቱ ወሰላም፣ ከይዶም ኣብቲ መቓብር ናታ ሰጊዶምላ ማለት እዮም። ከምኡ እውን እንተ ደኣ ኣብ ርሑቕ ቦታ ኣሎ ኮይኑ እውን፣ ብፍላይ ሰላተል ጀናዛ ደይተሰገዶ እንተ ደኣ ኮይኑ፣ ወይ ከም ዓበይቲ ዑለማ ደኣ መሰሉ እውን እንተ ደኣ ኮይኖም እውን፣ ሰላተል ጋኢብ እውን ይስገድ እዩ፣ ከምቲ ነቢ ዓለይሂ ሰላቱ ወሰላም ንነጋሺ፣ ነጃሺ ዝሰገዱሉ ማለት እዮም። ጠብዓን ጀናዛ ምስ ሓጸብካዮ፣ ናብ ሰላተል ጀናዛ ክትሰግደሉ ክትወስዶ ከለኻ ይኹን ናብ መቓብር፣ ኩላ ግዜ ክትቀላጠፍ እዩ ደለካ ማለት እዩ። ኣብ ጀናዛ ክትድንጉ የብልካን። እንተ ደኣ ሞይቱ ሰብ፣ ኩሉ ነገራቱ ኣዳሊኻ መሊእካ፣ ብድሕሪኡ ክትጎይ እዩ ደለካ ማለት እዩ። ሰላተል ጀናዛ ክትሰግደሉ፣ ከምኡ እውን ናብ መቓብር ክትቀብሮ እውን ምቅልጣፍ ኣድላዪ እዩ ማለት እዩ። ከምኡ እውን ዑለማ ድዝክርዎ፣ ሓደ ካብቲ حق المسلم على المسلم፣ መሰል ወይ ግቡእ ናይ እስላማይ ሓውኻ ከተማልኣሉ ዘለካ ሰላተል ጀናዛ እዩ ማለት እዩ። ከምኡ እውን اتباع المريض، عيادة المريض واتباع الجنائز፣ ንዝሓመመ ትበጽሕ፣ ከምኡ ድማኒ ንሰላተል ጀናዛ እውን ክሰግድ ኢልካ ምብጋስ፣ እዚ ሓደ ካብቲ ሕቁቕ ናይ እስላማ እዩ። لذلك حق المسلم على المسلم خمس ምስ በሉ ነቢ ዓለይሂ ሰላቱ ወሰላም፣ رد السلام ዘኪሮም፣ ከምኡ እውን إجابة الدعوة፣ ተጸዊዑካ ሓውኻ እስላማይ እውን ሕራይ ኢልካ ክትመጽእ፣ ከምኡ እውን ኣብ ቅድሜኻ ኮይኑ እንተ ደኣ إذا عطس፣ ዕንጥሸው እንተ ደኣ ኢሉ፣ ኣልሓምዱሊላህ ተይሉ፣ ይርሓመከላህ ክትብሎ ሓደ ካብቲ ሓቂ ናይ እስላማይ ግቡእ እዩ። ከምኡ እውን ነሲሓ፣ ምዕዶ እንተ ደኣ ኣማኽረኒ እንተ ደኣ ኢሉካ ከተማኽሮ፣ ከምኡ እውን ተሓሚሙ ክትበጽሖ፣ ከምኡ እውን ጀናዝኡ ኢትባዕ ክትገብር፣ ደድሕሪኡ ክትከይድ ጀናዛ፣ ከምኡ እውን ክትሰግደሉ፣ ከምኡ እውን ክትቀብሮ፣ እዚ ካብቲ ሕቁቕ ናይ እስላማ እዩ ማለት እዩ። ኢዘን እዚ ኣሕካም ናይ ጀናኢዝ ምፍላጡ ኣገዳሲ እዩ። ምኽንያቱ ኩላ ግዜ ሞት ምሳና ዘሎ እዩ። ንሞት እውን ክንዘኻኸረሉን ክንዳለወሉን ኣለና። እቲ ምድላው ናይ ሞት ድማኒ ብኣዕማሉ ሳሊሓ፣ ከምኡ ድማኒ ኣብ ነንሕድሕድካ ዘሎ ሙሳማሓ ክትገብርን፣ ከምኡ እቲ ዝዓበየ ረዱል መዛልም፣ ልቓሕ ተለካ ልቓሕካ ቀልጢፍካ ንክትመልስ፣ ከምኡ እውን ዝወሰድካዮ ንብረት ተለካ ካብ ሰባት ክትመልስ፣ ዝኾነ ይኹን ደሰሓሕብ ዘለካ ኣብ ኣዱንያ ከለኻ ግቡእ ናይ ሰብ ክትመልስ እዩ ዘለካ ማለት እዩ። ምኽንያቱ ጽባሕ ንግሆ ብጀካ ሓሰናት ወሰይኣት ተዘይኮይኑ ካሊእ ስለ ዘየሎ፣ ነዚ ሞት እዚ ብኸምዚ ኣገባብ ኢኻ ክትዳለወሉ ደለካ ማለት እዩ። ሓደ ካብቲ ክዝከር ደለዎ ናይ ሰላተል ጀናዛ ብዙሕ ግዜ ዑለማ እውን ዝዝክርዎ ማለት እዮም። ከምቲ እንሪኦ እውን እቶም ዓበይቲ ክገብርዎን ንሪኦ ነበርናን፣ ከምኡ ድማ ተንቢህ ዝገብርሉ ዑለማእን እቲ ኢስራዒ ማለት እዩ፣ ምቅልጣፍ። እዚ ዓይነት እዚ ረቢ ይወፍቐና ኣብቲ ኸይር ክንውዕል። ኢንሻ ኣላህ ገለ ገለ ዝተረፈ እንተ ደኣ ኣሎ ኣብዚ ናይ ሰላተል ጀናዛ እውን ኣብ ድመጽእ ክንጠቕሶ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.